ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ከመይ ሓዲርኩም? ኣነ ሓውኩም ሰላሓዲን ካብ CRG ኢንተርናሽናል ቸርች ስቶክሆልም ስዊድን እየ። ናይ መዓልቲ ቃል ድብል ፕሮግራምና እዩ። ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ክንካፈል ኢና። ሎሚ እንካፈሎ ቃል ኣጆኹም ዝብል እዩ። ኣጆኹም ዝብል እዩ። ሃሌሉያ። መጽሓፍ ቅዱስ ወንጌል ዮሃንስ ምዕራፍ 16 ጥቕሲ 13፣ "ኣባይ ሰላም ምእንቲ ክትረኽቡ እዚ ነገርኩኹም። ኣብ ዓለም ጸበባ ኣለኩም፣ ግናኸ ኣጆኹም፣ ግናኸ ኣጆኹም፣ ግናኸ ኣጆኹም፣ ኣነ ንዓለም ስዒረያ እየ" ኢሉ መለሰሎም። ዘገርም ነገር እዩ። ክርስትያን ብሰብ ኣጆኻ ከይተባሃለ ብኣምላኽ ኣጆኻ ተባሂሉ ዝጀመረ እዩ። ርኢኹም፣ ክርስትናና ባዕሉ ጎይታ ኣጆኹም ኢሉ ዘበገሰና ጉዕዞ እዩ። ብኣፍ ጎይታ ኣጆኹም ዝተባሃልና ሰባት ኢና። ጎይታና የሱስ ክርስቶስ ሓደ ነገር ተዛሪቡ፣ "ኣብ ዓለም ብዙሕ ጸበባ ኣለኩም" ኢሉ፣ ነገር ግን ኢሉ ኣብ ማእከል እቲ ጸበባ ግን ኣጆኹም ዝብል ትንቢት ሂቡና። ኣጆኹም፣ ጎይታ ኣጆኹም ዝበለና ከኣልዎ ነቲ ቃንዛ፣ ተጻወርዎ ነቲ ቃንዛ ማለት ይኮነን። ኖ፣ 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 ኖ። ኣጆኹም ዝበለና ነቲ ኣጋጢሙኩም ዘሎ ጸበባ ኣነ ክንዳኹም ኦሬዲ ስዒረልኩም እየ። ስለዚ በታ ኣነ ድሰዓርኩልኩም ንስኹም እውን ነቲ ነገር ምግልባጥኩም ስለ ዘይተርፈኩም፣ ነቲ ነገር ምዕዋትኩም ስለ ዘይተርፈኩም ኣጆኹም እዩ ዝብለና ዘሎ። ምኽንያቱ ኣነ ንዓለም ስዒረያ ኢሉ። ስለዚ ኣብ ዓለም ዝመጸኩም ጸበባ ኣጆኹም ኢሉና። ዋይ ተተባሃለ፣ ኣብቲ ጸበባ ሰዓርቲ ንስኹም ኢኹም፣ ኣብቲ መከራ ሰዓርቲ ንስኹም ኢኹም፣ ኣብቲ ጉዳይ ዓወት ናትኩም እዩ። ስለዚ ኣጆኹም። ሎሚ ብምንታይ ኢኻ ትሓልፍ ዘለኺ? ሎሚ ብምንታይ ኢኻ ትሓልፍ ዘለኻ? ህይወትካ ኣብ ከመይ ዓይነት ኩነታት እያ ዘላ? ብዙሕ ነገር የጋጥመና ክህሉ ይኽእል እዩ። ብብዙሕ ነገር ትሓልፉ ክትህልዉ ትኽእሉ ኢኹም። ነገር ግን መጽሓፍ ቅዱስ ንዓኹም ትንቢት ኣለዎ። ናይ ነቢያት ነቢይ መጽሓፍ ቅዱስ እዩ። እዚ ናይ ነቢያት ነቢ ድማ ኣጆኹም እዩ ዝብለና ዘሎ። ኣጆኹም፣ እዚ ዘለኹሞ ክትሓልፍዎ ኢኹም። እዚ ዘለኹሞ ክትስዕርዎ ኢኹም። እዚ ዘለኹሞ ክትወፅዎ ኢኹም። ነገር ግን ኣጆኹም፣ ተስፋ ኣይትቑረጹ። በዚ ዘሎ ጊዜያዊ ኩነታት ከም መጨረሻ ጌርኩም ነገር ኣይትወድእዎ። ኣጆኹም፣ ጎይታ ስዒሩልኩም እዩ። በቲ እሱ ድሰዓረልኩም ንስኹም እውን ኣብዚ ጉዳይ ሰዓርቲ ኢኹም። ዓወት ናትኩም እዩ። ስለዚ ኣጆኹም። መጽሓፍ መከራ ጻድቕ ብዙሕ እዩ፣ እግዚኣብሔር ግን ካብ ኩሉ የናግፎ እዩ ዝብል። ብምንታይ መከራ ትሓልፉ ኣለኹም? ብምንታይ ጸበባ ትሓልፉ ኣለኹም? ብምንታይ ሃዋህው ትሓልፉ ኣለኹም? ኣጆኹም፣ ኣጆኺ። ስለዚ መጽሓፍ ቅዱስ ሓደ ቃል ሂቡኩሎ፣ ኣጆኺ ዝብል። ናይ ነቢያት ነቢይ ሓደ ቃል ገዲፉልኩሎ፣ ኣጆኺ ዝብል። ኩሉ ግዜ ኣብ እንሓልፎን ኣብ እንኸዶን ጎደና ናይ ህይወት ኢየሱስ ክርስቶስ ኣጆኹም ዝብል ቃል ገዲፉልና እዩ። ሜይቢ ሰባት እንዳተጸበኻ ኣብ ጎንኻ ኣጆኻ ዝብሉኻ፣ ኣጆኹ ዝብሉኺ ኣይረኸብክን ትኾኒ። ግዲ የብልክን። ማንም ኣጆኹ እንተዘይበለኪ፣ ማንም ኣጆኻ እንተዘይበለካ፣ ንጉስ ነገስታት ግን ኣጆኻ ኢሉካ እዩ። ኣጆኺ ኢሉኪ እዩ። ስለዚ ናይ ማንም ኣጆኺ ትጸበይ፣ ናይ ማንም ኣጆኻ ይትጸበይ፣ ናይ ጎይታ ኣጆኻ ይሕሸኪ፣ ናይ ጎይታ ኣጆኻ ዝብል ቃል ይሕሸካ። ኣብቲ ቃል ዶ በል፣ ነቲ ቃል ሓዞ። ኣጆኻ ተባሂለ እየ በል፣ ኣጆኺ ተባሂለ እየ በሊ። ከምኡ ኢልኪ ክትሓስቢ ምጀመርኪ፣ ብሓቂ ከኣልነት ኣምላኽ ኣብቲ ጉዕዞኺ ክትርእዮ ክትጅምሪ ኢኺ። መጽሓፍ ቅዱስ ኣጆኹም እዩ ዝብለና። ጎይታ ኣጆኹም እዩ ዝብል ዘሎ። ብዝሓለፍኩም ሕለፉ፣ ኣብ ዝኣተኹም ዓይነት ኩነታት እተዉ። ኣጆኹም፣ እስኹም ኢኹም ሰዓርቲ። እቲ ካብ ኣምላኽ ዝተወልደ ንዓለም ይስዕራ እዩ ተባሂሉ እዩ። ስለዚ ካብ እግዚኣብሔር ተወሊድኪ ኢኹም እሞ ኣብቲ ዘለኽዮ ጸበባ ምስዓር ናትኪ እዩ፣ ዓወት ናትኪ እዩ። ስለዚ ኣጆኺ ኢልክሎ ጎይታ። ኣሜን ኢልኩ ውሰድዮ። ሻሎም።